በጢርካ ብኣማን ኣማን ኣማን ኣጋሕካው ኣባይካ ይታስኖ ኣዜማ ዋደቅ ሃላ ኣግሓማ ሓየት እንተ ሃዜማ። ሓየት እንተ ሓየት እንተ ሓየት እንተ ዓውቴካ ትገብር። ከማ ከማ ክማንዋይ ካረፈዩ ደሻባይ ወትባይ በተት መንዳላይ። 1988 ኣብ ታሪኽ ብረታዊ ቃልሲ ህዝቢ ኤርትራ ፍሉይ ቦታ እዩ ዘለዋ። ኣብ ቀዳማይ ርብዒ ክፋል ናይቲ ዓመት ኣብ ሰውራ ኤርትራ ጥራይ ዘይኮነ ኣብ ዝኾነ ሰውራዊ ምንቅስቓስ ዓለምና መዘና ዘይብሉ ዓወት እዩ ተመዝጊቡ። ዓወት ምድምሳስ ናደው እዝ። እቲ ዓወት እቲ ብዘይካ ምስ ሓደ ኣህጉራዊ ሰውራዊ ዓወት፣ ንሱ ኸኣ ብ1954 ኣብ ዴምቤንፉ ብቪየትናማውያን ኣብ ልዕሊ መግዛእታዊ ሰራዊት ፈረንሳ ዘጋጠመ ውግእ ምስ ዝኾነ ካልእ ክነጻጸር ኣይተኻእለን። ናይ ውግእ ኣፍዓበት ከኣ ኣብ ታሪኽ ብረታዊ ቃልስና ብኡ መንጽር እውን ኣብ ዝኾነ ሰውራዊ ቃልሲ ናይ ዓለም መዘና የብሉን። ሓንቲ መዘናኣ ዴምቤንፉ እያ ማለት እዩ። ከም ኣርእስቲ እውን ነዚ ኸኣ ነዚ ዴምቤንፉ ዝብል ቃል ወይ ድማ ንናደው ምስ ዴምቤንፉ ዘመሳሰሎ ሰብ ከኣ ኣብ እዋኑ ናይ ዓይኒ ምስክር ዝነበረ ሰብ ኣብ 1988 እንግሊዛዊ ናይ ታሪኽ ተመራማሪ ታሪኽ ኣፍሪቃ በዚል ዴቪድሰን እዩ። እዚ ሰብ እዚ ኸኣ ንብዙሓት ሰውራታት ናይ ኣፍሪቃ ብዓይኒ ዝረኣየ ሰብ እዩ፣ ብዓይኒ ዘጽንዐ ሰብ እዩ፣ ብዛዕባኡ ብዙሕ ዝጸሓፈ ሰብ እዩ። ንናደው ዝወዳደር፣ ንናደው ዝመስል ወታደራዊ ፍጻሜ ግን ኣብ ኣፍሪቃ ኣየጋጠሞን ማለት እዩ። And so I have been able to hear a good deal about that and to witness, if at a distance, some of the great achievements, great military achievements which you have scored here in Eritrea in the last three or four days. And I have seen in use or in position heavy artillery which you've taken from the enemy, tanks in plenty, now you'll have, I'm sure, plenty more, which you've taken from the enemy. And this is a level which no other liberation once in movement in this part of the world, in the Western Hemisphere, let alone Africa, has ever been able to achieve. Nothing like that has existed in any part of Latin America, and nothing like it until now has existed in Africa. So I have no doubt at all that you will triumph in this struggle, and I hope that this triumph can come soon so that the sufferings may be shortened. ምድምሳስ ናደው እዝ ኣብ ዓለምና ብዝተራእዩ ሰውራዊ ምንቅስቓስ ዝበለጸ ሰውራዊ ዓወት ተባሂሉ እንተተገሊጹ፣ ኣብ ውሽጢ እቲ ዕዉት መጥቃዕቲ ዝተፈጸመ ስርሒት ዓዲ ሽሩም ድማ ዝበለጸ ናይቲ ዝበለጸ ስርሒት ኢልካ ምግላጹ ምግናን ኣይመስልን። ናደው እዝ ዝተደምሰሰሉ ብግንባር ናቕፋን ኣፍዓበትን ዝፍለጥ ቦታ ናይ ክልቲኡ ወገን ማለት ናይ ህዝባዊ ግንባርን ናይ ጸላእን ሰራዊት ዓስኪሩሉ ዝነበረ ካብ ጎላጉል ፈልከት ክሳብ ጫፍ ሮራ ዝዝርጋሕ ሰፊሕ ከባቢ እዩ። ናደው ዝተቐብረላ ዓባይ ሕሉም ኣብቲ ዝባን ሰፊሕ ደሃይካ ሰላሊዐ ዓወት ልማድካ። ሰላሊዐ መላኽ ጸበባ ኾሪዐ ልቢ ዓጊባ። እቲ ጂኦግራፊያዊ ዝርግሐ ኣዝዩ ገፊሕ እዩ። ብፍላይ ከኣ ከም በቲ ናይ ሽዑ 165 ኪሎ ሜትር ንጎኒ፣ 90 ኪሎ ሜትር ከኣ ዕምቆት ዝነበሮ ግንባር እዩ፣ ኣብቲ እዋን መጥቃዕቲ ማለት እዩ። ኣብ እዋን መጥቃዕቲ ምድምሳስ ናይ ናደው እዝ። ስለዚ እቲ ግንባር ከም ኣገዳስነቱ ከኣ እንታይ እዩ? ንህዝባዊ ግንባር ናይ ሞትን ሕየትን እዩ። ምትሓዝ ናይ ናቕፋ ማለት እዩ። ንደርጊ እውን ከምኡ እዩ። ኣብዚ ንቐጻልነት ሰውራ ኤርትራ ይኹን ንሰራዊት ጸላኢ ስትራቴጂያዊ ግንባር ዝነበረ ሓይሊ ብኽልቲኡ ወገን ኣብ 9 ዓመት ዝተደላደለ ኣዝዩ ሓያል እዩ። እዚ ግንባር ናቕፋ ዝበሃል ኣብ የካቲት 1979 እቲ ዳርጋ ኣፈናዊ መልክዑ ሒዙ፣ ማለት እውን ቀጻሊ ካብኡ እዩ ቀጺሉ። ነዚ ናይ በዓል ሕዳየ፣ ናይ በዓል ሓሬና፣ ከምኡ ኢሉ ንወገን ናሮ እቲ ዝግምገም ድፋዕ ናይ ናቕፋ ተመስሪቱ ማለት እዩ። ድሕሪ ሰላሕታ ወራር ኣብዚ ግንባራት እዚ ማለት እዚ ምስ ሓልሓል ተኣሳሲሩ ማለት እዩ። ሰላሕታ ወራር ንምብራቕ ከኣኒ እቲ ንዓገት ዝወረደ ከምኡ ኢሉ ነይሩ። እዚ ግንባር እዚ ግንባር ናቕፋ ብህዋ ማለት ብኣየር ክሳብ 120 ኪሎ ሜተር ንውሓት ዘለዎ ናይ መወዳእታ ግንባር ተሃኒጹ ማለት እዩ። ናደው ድሕሪ ስትራቴጂያዊ ምዝላቕ፣ ስትራቴጂያዊ ምዝላቕ ምስ ተገብረ፣ ህዝባዊ ግንባር ኣብ ናቕፋ ምስ ዓረደ፣ ካብ ራብዓይ ወራር፣ ሓሙሻይ ወራር፣ ድሕሪኡ ዝቐጸለ ኲናትን ኣብ ናቕፋ እዩ ህዝባዊ ግንባር ዓሪዱ፣ ኣብ ናቕፋ ኮይኑ ኸኣ ኣፍሽልዎ ማለት እዩ። ናደው ከም እዚ፣ ከም ግንባር ዝምስረት ዘሎ ግን ናደው ድሕሪ ኣብ እዋን ሻድሻይ ወራር እዩ ማለት እዩ። ኣብ እዋን ሻድሻይ ወራር ንምንታይ እዩ ደርጊ መስሪትዎ? ሻድሻይ ወራር ገጂፍ ዕላማ ንምጥፋእ ናይ ህዝባዊ ግንባር ስለ ዝነበረ፣ ደርጊ ካብቲ ሽዑ ዝገበሮ ኣዝዩ ፍሉይ ምድላዋት ሓደ እንታይ እዩ? ነቲ ቅድሚኡ ብግብረ ሃይል ዝበሃል ኣቃውማ ዝነበረ ናይ ሰራዊቱ ናብ እዝታት እዩ ቀይርዎ። ኣብ 1982 ምድላው ናይ ሻድሻይ ወራር ሕጂ ናደው፣ ውቃው፣ መንጥር፣ እዚኦም ዝኣምሰሉ ዓበይቲ እዝታት ተመስሪቶም እዮም ማለት እዩ። ካብዚኣቶም እዚ ሕጂ ዛዕባና ዘሎ ናደው ከኣ ኣብ ግንባር ናቕፋ ዝዓረደ እዩ። ክሳድ ዓዲ ሽሩ ናደው ዝተቐብረላ ዓባይ ሕሉ ኣብቲ ዝባን ሰሚዐ ደሃይካ ሰላሊዐ ዓወት ልማድካ። ምስክርያ ክሳድ ዓዲ ሽሩ ናደው ዝተቐብረላ። እቲ ኮሎኔል መንግስቱ ሃይለማርያም ናደው እዝ ዝበሎ ግንባር ኣብ እዋን ሻድሻይ ወራር ዝያዳ ዝተጠናኸረ ሰለስተ ኣጋር ክፍለ ሰራዊት፣ እቲ ዝበለጸ ናይ ሰራዊት ኢትዮጵያ መካናይዝድ ብርጌድ፣ 10 ተደረብቲ ናይ ከቢድ ብረት ቦጦሎኒታት ነይሮሞ። እዚ ኣስታት 20,000 ወተሃደራት ዝሓቁፍ ዝነበረ እዚ ካብ ናይ ዝኾነ ንጽል ግንባር ዝበዝሐን ዝበለጸን ኣጽዋር ነይርዎ። ማለት ልዕሊ 50 ታንክታትን ድሩዓት መካይንን፣ ልዕሊ 60 ወንጨፍቲ ሮኬታት BM 21፣ ከበድቲ መዳፍዕ ናይ 130 ሚሊ ሜትር፣ ናይ 122 ሚሊ ሜትር፣ ከምኡውን ኣስታት 30 ከበድቲ ረሻሻት ዝዓጠቐ እዩ ነይሩ። ከም ግንባር ከኣ ኣብ ንጽል ግንባር ካብ ዝነበሩ ኣሃዱታት መግዛእቲ ሰራዊት ኢትዮጵያ ዝሓየለን ዝዓበየን ነይሩ። ነዚ ግንባር እዚ ከተፍርስ ከለኻ፣ ነዚ ኣሃዱ እዚ ኣቃሊልካ ዝተኻየደ መጥቃዕቲ ኣይኮነን። ከም ሓያል ተመክሮ ዘለዎም ኣሃዱታት ወሲድካ፣ ከመይ ጌርካ ነዚ ኣሃዱታት እዚ ኣብ ሓጺር ግዜ ክትድምስሶ ትኽእል ናይ ምብልሓትን ናይ ምምሃዝን ሕቶ እምበር፣ ኣቃሊልካ ዝረኣ ኣሃዱታት ኣይነበረን። ውሑድ ተመክሮ ኣይነበሮን። ማዕሬና ኣብቲ ግንባራት ዝተዋግአን ዝተሞከረን እዩ። ዋላ ኣሰራርሓ ድፋዕ መጀመርያ ዝነበሮ ሰራዊት ናይ ደርግን ደሓር ድፋዓትና እንዳረኣየ ዘምፅኦ ምዕባለ ናይ ኣሰራርሓ ድፋዓት ቀሊል ኣይነበረን። ነዚ ስርዓት ደርግ ብግብረ ሃይል ወይ ሓይሊ ዕማማት ዝጽውዖ ዝነበረ ብ1982 ግን ከም እዚ ወይ ኮማንድ ዘቖሞ ሰራዊት ንምድምሳስ ህዝባዊ ግንባር ን10 ዓመታት መመላእታ ምስቲ ኣብ ግንባር ናቕፋን ኣፍዓበትን ዓሪዱ ዝነበረ ሰራዊት ጸላኢ ተረባሪቡ ኣዳኺምዎ እዩ። ምድምሳስ ናይ ናደው እዝ እውን ውጽኢት ናይ ዝሓለፈ 10 ዓመት ምርብራብ እምበር ውጽኢት ናይቲ ሽዑ ዝተኻየደ ወታደራዊ ስርሒት ጥራይ ኣይኮነን። ደርግ ኣብቲ ዝሓለፈ 10 ዓመት ዝገበሮም ሸሞንተ ወራራት ንናቕፋ ዘይተንከፈ ወራር የለን። ኣብዞም ወራራት እዚኣቶም ከኣ ደርግ ሓይሉ ተዳኺሙ፣ ህዝባዊ ግንባር በንጻሩ እንዳሓየለ መጺኡ፣ ስልቲ ኲናት መሊኹ፣ ኣጽዋራት ወኒኑ፣ ዓቕሚ ሰቡ ደሊቡ። ድሕሪ ደቂቕ ስለያዊ መጽናዕትን ምድላውን ድማ ህዝባዊ ግንባር ሰራዊት ጸላኢ ንምድኻም ጥራይ ዘይኮነ፣ ምሉእ ብምሉእ ደምሲስካ ኣጽዋሩ ንምምንዛዕ ዝዓለመ መጥቃዕቲ ክካየድ ወሲኑ። ከም ናይ ውግእ ስልቲ ግን ኣብ ሰለስተ መድረኽ እዩ ተኸፊሉ። እቲ ቀዳማይ ነዚ ቀዳማይ ድፍዓት ምፍራስ እዩ። እቲ ካልኣይ ኣፍዓበት ምብጻሕ፣ ሳልሳይ ከኣ እቲ ምሉእ ብምሉእ ነቲ ሰራዊት ከም ደይወጽእ 52 ኣብ ዳሕራይ ክንሪኦ ኢና። በዚ ናይ መስሓሊት ክትዓጹ ኣትያ ስለ ዝነበረት ወይ ከዓ ተመዲባ ስለ ዝነበረት ንሳ ስለ ትዓጽዎ እቲ ብግንባር ድመጸ ናብዚ ነፍዓበት ምስ ኣተወ እዚኣ ካብ ምውጻእ ክትከልያ በዚ ኮይና ክትጭፍለቓ ምሉእ ብምሉእ እቲ ግንባር ከም ዝድምሰስ ከምዚ ተወጢኑ ማለት እዩ። እቲ መጥቃዕቲ ሃንደበታውን ብዘየላቡ መንገድን ክካየድ ስለ ዝነበሮ፣ ተጋደልቲ ህዝባዊ ግንባር ጉያ ዝተሓወሶ ናይ ዓሰርተታት ኪሎ ሜተራት ጉዕዞ፣ ከምኡውን ጥሜት፣ ጽምእን ድኻምን ክጻወሩን ከየስተንፈሱ ኣብ ልዕሊ ጸላኢ ተኹሲ ክኸፍቱን ነይርዎም። ነቲ ኲናት ከመይ ነይሩ ኢለ ትንክፍ ትንክፍ ከብሎ፣ እንዳ 85 በዚ ግንባር እዚ ነዚ ናይ 14 ክፍለ ጦር ንምድምሳስ ተሰሊፋ ማለት እዩ። እንዳ 61 ነዚ ኣብ ሓርጠጠት ዝነበረ ነዚ ክድምስስ ገለ በዚ ብድሕሪ መስመር ድመጽእ ኣብዚ እውን ዓቕሚ ነይርዋ ናይ ኣፍዓበት። እንዳ 16 ከዓኒ ነዚ ናይ ከባቢ ሓሬና፣ ቀብሪ ጻዕዳ፣ እዚ ናይ ሩባ ምዖ፣ ናይ ሩባ በገስ፣ ነዚ ኩሉ ደምሲሳ ናብዚ ንሕዳይ ገጻ ክትኣቱ። እንዳ 70 እውን እዚ ወሰን እዚኦም ነይሮም። ነዚ ዝነበረ ናይ በዓል ሸከናብ ንክስቶ ዘገምግም ንሃበሮ ናይ ከባቢ ሽገ ንኩሉ ናይዚ ሩባ ገብገብ ደምሲሳ ከዓኒ ንሳ ከምዚ ኢላ ነፍዓበት ገጻ ክትቅጽል ከምዚ ነይሩ እቲ ናህና ኣሰላልፋ ማለት እዩ። እቲ ሓሙስ 17 መጋቢት ሰዓት 5 ወጋሕታ ዝጀመረ መጥቃዕቲ ምድምሳስ ናደው እዝ ብዘደንቕ ፍጥነት ክሰላሰል ድሕሪ ምርፋዱ፣ ጅግና ተጋዳላይ ብኣየርን ብመሬትን ንዘጋጠሞ ብድሆ በዲሁ ቀዳማይ መድረኽ ውጥን ምድምሳስ ናደው እዝ ኣውሓደ። ኩሉ ኣሃዱታት በብዘለዎ ቀዳማይ መዓልቲ ዕለት 17 ነቲ ቀንዲ ድፋዕ ናይ ጸላኢ ኣፍሪሱ፣ እንዳ 70 ኣብዚ ታሕቲ ክወርዱ ክኢሎም፣ ኣብዚ ሩባ ገብገብ ወሪዶም፣ እንዳ 16 ንሕዳይ፣ እንዳ 61 እንደገና ንሶም እውን ናብዚ ናይ ሓርጠጠ ናብዚ ጥቓ ንኹብኩብ ተገምጊሞም፣ እዚ እንዳ 85 ከዓኒ ኣብዚ ከቢድ ምርብራብ ኣካይዱ። ዓርቢ 18 መጋቢት 1988፣ ካልኣይ መዓልቲ ስርሒት ምድምሳስ ናደው እዝ ምዃኑ እዩ። ብምብራቓዊ ሸነኽ ብወገን ምዕጥር ዝነበረ መበል 14 ክፍለ ጦር ኣብ ዝነበሮ እዩ ሃሊቑ። እቲ ካብ ጎላጉልን ማእከል ግንባርን ዝተጸርገ፣ እቲ ስርዓት ደርግ ዝምክሓሉ ዝነበረ ብዘርኣይ ደረስ ዝፍለጥ ሜካናይዝድ ብርጌድ 29 ዝርከቦ ሰራዊት ጸላኢ ድማ ኣብ ከባቢ ኩብኩብ ክእከብ ስለ ዝተገደደ ኣብኡ ኮይኑ ክከላኸል እዩ ፈቲኑ። እንተኾነ ክምክት ኣይከኣለን። እቲ ብጅግና ህዝባዊ ሰራዊትና ዝካየድ ዝነበረ መጥቃዕቲ ድማ ንሰራዊት ጸላኢ እናኸብኮብካ ናብ ከባቢ ዓድ ሽሩም ከም ዝእከብ ዝገብር እዩ ነይሩ። ምስክር እያ ክሳድ ዓዲ ሽሩም፣ ናደው ዝተቐብረላ ዓባይ ሕሉም፣ ኣብቲ ዝባን ሰሚዐ ደሃይካ ሰላሊዐ። ዓወት ልማድካ። ኣብቲ ዝባን ሰሚዐ ደሃይካ ሰላሊዐ ዓወት ልማድካ። ኣብቲ ዝባን ሰሚዐ ደሃይካ ሰላሊዐ ዓወት ልማድካ። ንዓዲ ሽሩም ከም ሓንቲ ተራ ፍጻሜ ጥራይ ክትረአ የብላን። ምኽንያቱ እንታይ ኢና ንብል ዘለና? ናደውስ ኣብ 165 ኪሎ ሜትር ተዘርጊሑ ነይሩ ኢና ንብሎ ዘለና። እዚ ኣብ 165 ኪሎ ሜትር ተዘርጊሑ ነበረ እዩ ናብ ሓደ ጸቢብ ቦታ ተኸብኪቡ ዝመጽእ ዘሎ። እሞ ኸኣ ኣብ ውሽጢ 48 ሰዓታት። ስለዚ ከመይ ኢሉ ኢና ኩሉ ብሓደ ስጥመት፣ ብሓደ ስሙር ኣካይዳ ይኸይድ ስለ ዝነበረ፣ እቲ ውድብ ተኾስኪስዎ ነበረ ባህሊ ስለ ዝሓገዞ፣ እዚ ኩሉ እዚ ኸኣ ነቲ ጸላኢ ንሰራዊት ኢትዮጵያ ናብ ሓደ ኣዝዩ ጸቢብ ቦታ የምጽእዎ። እዚ ኣብ 165 ኪሎ ሜትር ተዘርጊሑ ነበረ ጸላኢ ኣብ ጸቢብ ቦታ ክመጽእ ከሎ፣ ሕጂ ውጽኢት ወይ ድማ ሓይሊ ናይቲ ዝበልናዮ ናይቲ ባህሊ፣ ናይቲ ሓሳብ፣ ናይቲ ክብርታት፣ ናይ ኩሉ ውጽኢት እዩ ማለት እዩ። ብዝተዘርግሖ ፋሕ ዘይብል ብመደብ ይመጽእ፣ እንዳተዓጽፈ፣ እንዳተዓጽፈ። ሕጂ ዓዲ ሽሩም ክንብል ከለናስ ሃንደበት በጋጣሚ ዝተፈጥረ ፍጻሜ ኣይኮነን። ውጽኢት ናይ ሓሳብ፣ ውጽኢት ናይቲ ትግባረ እዩ ማለት እዩ። ናብ ናይ ዓዲ ሽሩም ክንመጽእ እንድሕር ኮይንና፣ ባህሪ ናይቲ ቦታ ከመይ እዩ? ከም ዝረኣናዮ፣ ካብ ሕዳይ እዚኣ መጺኻ፣ ካብ ናቕፋ እዛ ጽርግያ እዚኣ ብዓዲ ሽሩም ጌርካ ኣፍዓበት ተምጽኣካ። ካብ ናሮ መጺእካ፣ ከምዛ ጌርካ እዛ ሩባ ቃምጭዋ፣ በዚኣ ጌርካ ኩብኩብ ትሕወስ፣ እዚኣ እውን ነፍዓበት ተምጽኣካ። በዚ እውን ሩባ ናይ መዖሎ፣ በዚ መጺእኻ እውን ከምዚ ኢልካ ኣብዚኣ ተተሓዊስካ፣ ኣብዚ ተተሓዊስካ ከም ኣልካ ናብዚኣ ኢኻ ትመጽእ። ካልኣይቲ እዚኣ ደላ እዛ ጽርግያ፣ እዛ ናብ መፍገር ገሊል፣ በዚኣ ጌርካ ናብዛ ሩባ ዛህራ ትኣቱ፣ በዚኣ ጌርካ ናብዚ ኣፍዓበት ትኣቱ ማለት እዩ። ሕጂ ጸላኢ ካብዚ ግንባር እዚ እንድሕሪ ደምሲስካዮ፣ ብዘይካ እዚ 14 ክፍለ ጦርን እዚ 29 ሜካናይዝድ ክፍለ ጦርን እዮም ናብዚ በዚ ጎላጉል እዚ ቢሎም ብምብራቕ ነፍዓበት ክኣትዉ ዕድል ዘለዎም እምበር፣ እንተኽኢሎም ማለት ክፍትኑ ዝኽእሉ እምበር፣ ካልእ ኩሉ እዚ ኣሃዱታት እዚ ዋላ እዚ ናይ እንዳ በዚ ወገን እንዳ ሰብዓ ዝነበሩ ብኣይዳብ ገይሮ ናብዚ ዋላ እቲ ታንክታት መዳፍዕ ናብዚ ካድመካ ክእል እዩ። እዚ ብወገን እንዳ 16ን ብወገን 61ን ዝነበረ ዓቕሚ ግን ፈትዩ ጸሊኡ ካልእ መንገዲ የብሉን። በዚ ገይሩ ንኣይዳብ ክድይብ ይኽእል እዩ፣ ግን እዚ ከኺዶ ድኽእል ኣይኮነን። በዚ መጥቃዕቲ ክካየድ ስለ ዘሎ ፈትዩ ጸሊኡ ንኩብኩብ፣ ካብ ኩብኩብ ከዓ ነፍዓበት ጥራሕ ክሓስብ ድኽእል። ከምኡ ስለ ዝኾነ ኩሉ እዚ ዓቕምታት እዚ ደሓር እቲ ቀንዲ ግንባር ናቕፋ ስለ ዘተኩር፣ ዝናደው ናቕፋ ስለ ዝኾነ ታርጌቱ ዝበዝሕ ኣጽዋሩ ኣብዚ ሕዳይ እዩ ነይሩ። ኣብዚ ኮይኑ መዳፍዕ ናቕፋ ድድብድብ፣ ናብዚ በዓል ደንደን ድድብድብ፣ ሓሬና ንኩሉ እዚታት ኣብዚ ሕዳይ እዩ ነይሩ። ኣብ ሕዳይ ስለ ዝነበረ እዚ ዓቕሚ እዚ፣ እዚ ኣብ ልዕሊኡ ዘሎ የማነ ጸጋሙ ዘሎ ጎቦታት፣ እዚ ናይ በዓል ኣምባ፣ እዚ በረኽቲ ጎቦታት እዩ። እዚ ናይ ሓርጠጠት በረኽቲ ጎቦታት እዩ። ኣብ ዓሚቕ ጋሲ እዩ ዘሎ ንሱ። እዚ ክልተ ጎቦታት እዚ ተሒዝካዮ ፈትዩ ጸልዩ ትኺሉ ነፍዓበት እዩ ክሃድም ድኽእል። ነፍዓበት ክሃድም ስለ ዘለዎ ካልእ ክትጽበዮ ትኽእል ኣይነበረን። ከም ዕላማ እዚኣ ክሳድ እዚኣ እንተ ደኣ ዓጺኻዮ ክሃድም ከም ደይክእል ፍሉጥ እዩ። እንተ ስሒትካዮ ክሃድም እዩ፣ ተሃሪምካዮ ግን የለን መውጽኢ የብሉን። ስለዚ ነዛ ክሳድ እዚኣ ንምዕጻው ኣብ ተገብረ ፈተነ ዕዉት ስለ ዝነበረ፣ እቶም ታንከኛታት ዕዉት ስራሕ ስለ ዘካየዱ ንጸላኢ ኣብዚኣ ሓኒቖሞ፣ ብምሉእ እዚ ዝነበረ ናቕፋ ክቆጻጸር ሕልሚ ዝነበሮ ኣጽዋርን መዳፍዕን ኣብዚኣ ተሓኒቑ ማለት እዩ። ስለዚ ናብዚ ከነምጽኦ ከም ታርጌት ንሱ እዩ። በዚ መጺኻ፣ በዚ መጺኻ፣ በዛ ሩባ እዚኣ ክሃድም ናብኡ ክንጭብጦ ምዃንና ርዱእ እዩ እቲ መስርሕ። እቲ ንማሕረድቲ ይኹብኮብ ከም ዘሎ ዘየስተውዓለ መግዛእታዊ ሰራዊት ኢትዮጵያ ግን፣ ክሳድ ዓድ ሹሩም ደይቡ ንገስጋስ ህዝባዊ ሰራዊት ክዓግት እየ ብምባል፣ ታንክታቱ፣ መዳፍዑ፣ ረሻሻቱን ስንቅን ተተኮስትን ዝጸዓና መካይኑን ሰሪዑ ናብ ክሳድ ዓድ ሹሩም ይምሪሑ። እተን ንታንክታትን ካልእ ከበድቲ ብረትን ኣብ ክሳድ ዓድ ሹሩም ንምዕጋት ዝጓየያ ዝነበራ ኣሃዱታት ህዝባዊ ሰራዊት፣ ነታ መራሒት ታንክን መዳፍዕ ተሰኪማ ዝነበረት ተሽከርካሪትን ምስ ሃረመአን፣ እታ ጽርግያ ተለኲታ። ተላሊዓ፣ መላኽ ጸበባ ኾሪዐ ልቢ ዓጊባ። ዝራብዕ ኣንበሳ ጎብለል ዘይትቑረጽ ሒዝካዮ ገቢእካያ ናቕሊል። ጎብለል ዘይትቑረጽ ሒዝካዮ ገቢእካያ ናቕሊል። ጎብለል ዘይትቑረጽ ሒዝካዮ ገቢእካያ ናቕሊል። ምስክር እያ ክሳድ ዓዲ ሽሩም፣ ናደው ዝተቐብረላ ዓባይ ሕሉም፣ ኣብቲ ዝባን ሰሚዐ ደሃይካ ዘላሊዐ፣ ዓወት ልማድካ። ምስክር እያ ክሳድ ዓዲ ሽሩም፣ ናደው ዝተቐብረላ ዓባይ ሕሉም፣ ኣብቲ ዝባን ሰሚዐ ደሃይካ ዘላሊዐ፣ ዓወት ልማድካ። ኣብቲ ዝባን ሰሚዐ ደሃይካ ዘላሊዐ፣ ዓወት ልማድካ። ኣብቲ ዝባን ሰሚዐ ደሃይካ ዘላሊዐ፣ ዓወት ልማድካ። እዚ ብምሉእ ዓቕሚ ናይ ጸላኢ በዚ ተጎትጒቱ ነጆ ነፍዓበት ክድይብ እሞ ኣብ ኣፍዓበት ኣብዚ ናይ ክሳድ ዓዲ ሽሩም ኮይኑ ክከላኸል እዩ እቲ መደቡ ነይሩ። ኣብ ከምዚ ዓይነት ጉዕዞ እዞም በዚ ዝመጹ ዝነበሩ ሜካናይዝድ ነዛ ክሳድ እዚኣ ብታንክታት የቕንዑላ ማለት እዩ። ኣብቲ ዝተኻየደ ተኹሲ ከዓኒ ንሓንቲ BM ዝጸዓነትን ንሓንቲ ታንክን ታንክ ናህና ተሃርማ ማለት እዩ። ሜካናይዝ ምስ ሃረምወን እዛ ጽርግያ እዚኣ ንዓዲ ሽሩም ብየማን ብጸጋም ክትሓልፈላ ኣይትኽእልን ኢኻ። ክሳድ እያ። ንጸጋም ተቢልካ ጸድፊ እዩ፣ ንየማን ተቢልካ ኸዓ ጎቦ እዩ። ንጸጋም ጎቦ እዩ፣ ንጸላኢ ማለት እዩ፣ ንምብራቑ። ናብዚ ከዓኒ ጸድፊ እዩ። ዝኾነ ነገር ክገብር ኣይክእልን እዩ። ስለዚ እተን ብድሕሪት ዝነበራ መዳፍዑ ድዩ፣ ታንክታቱ ድዩ፣ ረሻሻቱ ድዩ፣ ብምሉኡ እዛ ቀዳመይቲ ታንክን BM እንድሓዛ ስለ ዝዓጸዎ ብምሉኡ ኣብዚ ክጽፍጸፍ ክኢሉ ማለት እዩ። ታንክታቱ፣ መዳፍዑ፣ ዋላ መካይኑ ብምሉኡ እዚ ሓደ ዓቢ ኮለኛ ዝተዓግተ መሲሉ ማለት እዩ። እቲ ሓያል መጽናዕቲ ተኻይድሉ ዝሰላሰል ዝነበረ ንሰራዊት ጸላኢ ናብ ዓድ ሽሩም ብምኹብኳብ ንምድምሳስ ዝቐንዐ ስርሒት ብቕዓት ተጋዳላይ ብዘጉልሐ ዘደንቕ ፍጥነትን ውሕልነትን እዩ ተፈጺሙ። መርኣያ ብቕዓት ናይቲ ተጋዳላይ እዩ። ንኣብነት እዛ ታንክ እዚኣ ተኩሱ ንብሎ ዘለና ስሒትዎ እንተዝኸውን እቶም ቦባታት፣ ኣጽኒዑ ተዘይከውን፣ ተለማሚዱ ተዘይከውን፣ እቲ ሞያዊ ብቕዓት ተዘየጥርዮ ኣይምተፈጸመትን። ስለዚ እቲ ሞያዊ ተጋዳላይ ኣጥርይዎ ነበረ፣ ምልከት ናይ ሒዝዎ ነበረ፣ ዓጢቕዎ ነበረ ናይ ኣጽዋር ምልክት ናቱ እያ። ህዝባዊ ግንባርስ ከም ውጽኢት ጻዕሩ ኣብ ጸቢብ ቦታ ኣኪብዎ፣ ከም ውጽኢት ከካይዶ ዝጸንሐ ስልጠናን ልምምድን ተወፋይነት ናይቲ ተጋዳላይን ነዛ ታንክ እዚኣ በታ ዝተደልየታ ዕላማን ግዜን ኣብ ቦታኣ ልክዕ ከይሰሓተት ሃሪማታ። እተን ዓይኒ ላዕሊ ዓይኒ ታሕቲ ዝኾና መካይን ጸላኢ በብዓይነቱ ተተኮስቲ ዝጸዓና ስለ ዝነበራ፣ ሓያሎ ካብኣተን በተን ተወቒዐን ዝባርዓ ዝነበራ እናተለኻኸማ፣ ገለ ድማ ብደብዳብ ነፈርቲ ኲናት ስርዓት ደርግ ተቓጺለን። እቲ ሓበን ጸላኢ ዝነበረ መካናይዝድ ብርጌድ 29 ምስ ኩሉ ኣጽዋሩ ኣብ ክሳድ ዓድ ሽሩም ህላዊኡ ኣብቂዑ። ኣብዚ ድነበረ፣ ኣብ ግንባር ድነበረ ማለት እዩ፣ ብምሉኡ በዚ ናይ ቃምጭዋ ዝተማረኻ ናይ 29 ታንክታትን ካልእ ኣጽዋርን እዚ ብዓዲ ሽሩም ዝተዓጽወን ኮይኑ፣ ሓንቲ ብዘይካ እዛ ሓንቲ ታንክ በዚኣ ዝሓለፈት ብምሉኡ ኣብዚኣ ተኸቲሩ ይተርፍ ማለት እዩ። ይነድድ ይነድድ፣ ዝተረፈ ብኢድ ህዝባዊ ግንባር ይኣቱ ማለት እዩ። እቲ ን9 ዓመታት መመላእታ ኣብ ግንባር ናቕፋን ኣፍዓበትን ዓስኪሩ ዝነበረ ሰራዊት ጸላኢ፣ ምስ ኩሉ ዝነበሮ ብልጫን ነቲ ከባቢ እውን ከም ከብዲ ኢዱ እኳ ዝፈልጦ እንተነበረ፣ ኣብ ጽርግያ ዓድ ሽሩም ጉድ ክወርደኒ እዩ ኢሉ ኣይሓሰበን። እታ ጽርግያ እያ ጸቢባ። ስለዚ እቶም ወታደራዊ ኣዘዝቲ ናይ ኢትዮጵያ ንኣብነት፣ እታ ጽርግያ ጎልጎል ነይሩ ተዝኸውን እቲ ቦታ፣ ሕጂ እቲ ስትራተጂ ንብሎ ዘለና ናይ ህዝባዊ ግንባር ኣበይ ክሕነቕ ኣለዎ እኳ እዩ ተፈሊጡ ማለት። እቲ ዝኣስር ሰብ ኣሲሩ ከኣ ከይሰሓተ ከኣ ልክዕ ኣብኣ ሃርማ ኣሎ። ኢትዮጵያ፣ እቶም ኣዘዝቲ ናይ ሰራዊት ኢትዮጵያ ግን እዛ ቦታ እዚኣ ኣብ እዋን ኲናት እንታይ ከተምጽኣሎም ትኽእል ኣይሓሰቡላን። ኣብ ጎልጎል ተፈጺማ ተትነብር ወይ ካልእ ኣማራጺ ጽርግያ ነይሩ ተዝኸውን እኮ ናይ ዓዲ ሽሩም ፍጻሜ እኮ እንታይ ምኾነ፣ ካልእ ታሪኽ ምኾነ ማለት እዩ ከም ፍጻሜ። ስለዚ እቶም ወታደራዊ ኣዘዝቲ ናይ ኢትዮጵያ እውን ብመሰረቱ ሞራሎም መንፈሶም ተዳኺሙ ስለ ዝነበረ በቲ ዝሓለፈ ፍሽለት ናይ ወራራት ነዚ ከምዚ ዓይነት ፍጻሜታት ክሓስቡ ዓቕሚ የለን፣ እቲ ኣትኩሮ እውን የለን። ግደ ሓቂ ክንዛረብ እንተኾይና፣ ጽርግያ ዓዲ ሽሩም እንተዘይትነብር እውን ጸላኢ ምስዓሩ ኣምበይ ምተረፎን። ብወተሃደራዊ ዓይኒ ክረአ እንከሎ ግን ድሕሪ ዓወት ስርሒት ዓዲ ሽሩም ናደው ኣብቂዑ እዩ። እዚ ግንባር እዚ ከም ግንባር ንኽንድምስሶ ዝጽግመና ነገር ከም ዘየለ ሙሉእ ምትእምማን ጌርና ኢና ኣቲናዮ። ብኡ መሰረት ከኣኒ ኣብ 48 ሰዓት ተደምሲሱ ክንብል ንኽእል። ኣብ 48 ሰዓት እቲ ናይ ዓዲ ሽሩም ምዕጻው እዩ መጺኡ። ካብ 165 ኪሎ ሜትር ፋሕ ኢሉ ዝነበረ ሓይሊ ናይ ጸላኢ ኣብ ጸቢብ ቦታ ዝእከበልካ ዘሎ። ስለዚ ዓዲ ሽሩም ነጥበ መቐይሮ ኮይና ማለት እዩ። ዓዲ ሽሩም ተዘይህሉ ከምዚ ዝብሎ ዘለኹ ጽርግያ ከምዚ ገለ ንብሎ ዘለና ዋላ ተዘይነብር እኮ ደርጊ ምስዓሩ ይተርፎ ድዩ? ብኻልእ መልክዕ ግን ምተሳዕረ። ብኸምኡ ዓይነት ቅልጣፈን እሞ ኸዓ በቲ ህዝባዊ ግንባር ዝሓዞ ዝሓንጸጾ ረብሓ፣ ምኽንያቱ ኣብቲ ሕንጻጽ ንኣብነት ስትራተጂያውያን ኣጽዋራት ምምራኽ ዝብል ከም ሓደ ዓብዪ ስትራተጂያዊ ስትራተጂ እዩ ነይሩ ናይቲ ኲናት። እዚ ስትራተጂ እዚ ኸዓ ተሃሪሙ ማለት እዩ። 130 ሽዑ እዩ ተማሪኹ፣ ቢኤም 21 ሽዑ እዩ ተማሪኹ። ስለዚ እዚ ስትራተጂ እዚ 130 ምምራኹ፣ ቢኤም ምምራኹ ኸዓ ንዝቕጽል ወታደራዊ ስርሒት ኣዝዩ ሓጋዚ ነይሩ። ንሚዛን ሓይሊ ኸዓ ኣመዛቢልዎ ማለት እዩ። ስለዚ ክሳድ ዓዲ ሽሩም ክንብላ ከለና ከም ፍጻሜ ከምዚ ነጥቢ መቐይሮ እያ ናይቲ ኲናት ብምሉእ ሰብኣይ እቲ ስርሒት ተወዲኡ ማለት እዩ። እቲ ድሕሪኡ ዝቐጸለ እቲ ስርሒት ክቕጽል ስለ ዝነበሮ እዩ ዝብል። ናደው ድሕሪኡ ይቀጸለ። ኣብኡ ተደምሲሱ እቲ ዕላማ ከኣ ኣብኡ እዩ ተሃሪሙ ማለት እዩ። ተላሊዓ መላኽ ጸበባ ኮሪዐ ልቢ ዓጊባ። ስራብ ኣንበሳ ጎብለል ዘይትቑርጥ ሒዝካዮ ገፊእካዮ። ሰራዊት ናደው እዝ ምዕጻው ጽርግያ ዓዲ ሽሩም ንሰራዊቱ ጥራይ ዘይኮነ፣ ንመካናይዝድ ህዝባዊ ግንባር እውን ስለ ዝዓጹ፣ ገስጋስ ህዝባዊ ሰራዊት ናብ ኣፍዓበት ዝተዓናቐፍን ዝድንጉን እዩ መሲልዎ ነይሩ። ስለዚ ድማ፣ እቲ ካብ ዝተፈላለየ ቦታ ከምልጥ ዝኸኣለ ኣጋር ሰራዊት ደርግ፣ ምስቲ ብሄሊኮፕተራት ተጓሪቱ ዝኣተወ ሓደ ብርጌድ ዝኣክል ረዳት ተወሃሂዱ፣ ኣብ ከባቢ ኣፍዓበት መከላኸሊ መስመር ክምስርት እዩ ሃቂኑ። እንተኾነ፣ ፈጺሙ ዘይሓሰቦ መጥቃዕቲ እዩ ኣጋጢምዎ። ዕለት 18 ናይ ምሸት ዓዲ ሽሩም ምስ ተዓጽወ፣ እቲ ናህና ሜካናይዝድ እውን ተዓጽዩ ነይሩ እዩ። ግን በዚ መንገዲ ስለ ዝነበረና፣ ገለ ዓቕሚ ናይቲ ሜካናይዝድ፣ ብፍላይ እዚ በዚ ተሰሊፉ ዝነበረ ሜካናይዝድ ንድሕሪት ተመሊሱ፣ በዚ ናይ መፍገር ገሊል መጺኡ ብምብራቕ ነፍዓበት ከም ዝኣቱ ስለ ዝተገብረ፣ ዕለት 19 ንግሆ ብንግሆ እዩ ኣፍዓበት ተኣትዩ ማለት እዩ። ዕለት 19 ንግሆ ኣብዚ ተኹሲ ይኸውን። ጸላኢ ሕጂ ገና ኣይተወደበን። እቲ ካብዚ ዝሓለፈ ዝሃደመ ኣዛዚ ተበታቲኑ እዩ ዘሎ። እቲ ሰራዊት ተበታቲኑ እዩ ዘሎ። እዝን ቁጽርን ዝበሃል የለን። ኣበይ ኣሎ ኣዛዚ፣ ኣበይ ኣሎ ተራ ኣይፍለጥን እዩ። ከምኡ ስለ ዝኾነ ኣብዚ ታንክታት ኣትየን ተኹሲ ምስ ጀመራ ኣፍዓበት ጠጠው ድብል ሰብ ኣይነበረን። ትኽ ኢሉ ንቐልሃመት ህድማ ጀሚሩ። ሰራዊት ናደው ብዘይካ ውሑዳት ተበታቲኖም ብኽንደይ ጸበባ ካብ ምጽዋዕ ክሳብ ከረን ናብ ዘሎ መዓስከራት ዝበጽሑ ከም ዘለዎ እዩ ጠፊኡ። ብምፍራስ ግንባር ናቕፋን ምትሓዝ ኣፍዓበትን ማእለያ ዘይብሉ ከበድቲ ኣጽዋርን ካልእን ገዲፍካ ከም 130 ሚሊሜተር መዳፍዕ፣ ቢኤም 21 ተወንጨፍቲ ሮኬታትን ዝኣመሰለ ስትራቴጂያዊ ኣጽዋር ንፈለማ ግዜ ኣብ ኢድ ህዝባዊ ሰራዊት ሓርነት ኤርትራ ኣትዩ። ደርግ ሓይሉ ተዳኺሙ፣ ህዝባዊ ግንባር በንጻሩ እንዳሓየለ መጺኡ፣ ስልቲ ኲናት መሊኹ፣ ኣጽዋራት ወኒኑ፣ ዓቕሚ ሰቡ ደሊቡ። ስለዚ ናደው ክንብል ከለና ኣገዳስነቱ እንታይ እዩ? ሓደ ምርግጋጽ ናይ ህላወ እዩ ነይሩ። ናይቲ ግንባር ናቕፋ ምርግጋጽ ናይ ህላወ እዩ። ድሕሪኡ ምድምሳስ ናይ ናደው እዝ ክመጽእ ከሎ፣ ድሕሪ እቲ ዝሓለፈ ምርብራባት ከኣ ነጥቢ መቐይሮ ነቲ ብረታዊ ቃልሲ እዩ ማለት። ናጽነት ኣብ ምቅልጣፍን ነቲ ርሱዕ ሕቶ ናይ ኤርትራ ኣብ ኣህጉራዊ ኣጀንዳ ንምቕማጥን ከኣ ወሳኒ ኣበርክቶ ነይርዎ ማለት እዩ። ስለዚ ናደው ምጥፋእ ማለት ናይ ደርግ ጥፍኣት እዩ። ድሕሪ ናደው ሲ ኲናት ኣብቂዑ እዩ ነይሩ። እንተ ስኢልካ እንተኾነለ ኢልካ ድግበር ፈተነ እንተኾይኑ፣ ተዘይኮይኑ ናደው ምስ ተደምሰሰ ደርጊ ካልእ ክሓስብ ነይርዎ እምበር፣ ድሕሪ ናደው ነፍዓበት ከምልሳ ድዩ፣ ንኸዓስብ ባፅዕ ንናቕፋ ክምለስ ድዩ፣ ካልእ ሓድሽ ሓይሊ ፈጢሩ ንህዝባዊ ግንባር ክምክት ኢልካ የብልና። ሓደ ኣብቲ ሞራል ሰራዊት ህዝባዊ ግንባር ሰማይ ክስቀል ከሎ ሞራል ናይ ጸላኢ ኣንቆልቁል እዩ። ኣብ ኣፅዋር ካብቲ ዝነበረና ትሑት ኣፅዋር ናብቲ ዝለዓለ ስትራቴጂያዊ ኣፅዋር ደይብና ኢና። ቦታ ከዓኒ ኣበይ ኣበይ ዝነበርና ሰፊሕ ቦታታት ተቋፂርና ኣብ ኣፍ ደገ ኸረን መፂሕና። ድሕሪ መስመር ከም ድላይና ክንገላበጥ፣ ብምብራቕ እውን እዚ ክሳብ በዓል ሽዕብ እንዳተንቀሳቐስና እቲ ግንባርና ኣዝና ኣፅቢብና ናብ ኩሉ ዓቕሚ ውፅኢና ክንተዓፃፀፈሉ ወይ ከዓ ክንንቀሳቐሰሉ ንኽእል ኩነታት ይፈጢርልና ማለት እዩ። ስለዚ ደርጊ ድሕሪ ናደው ኣብ ቅዒ እዩ ነይሩ ኢኻ ክትብሎ ትኽእል። ሓደ ብመሰረቱ ነቲ ሚዛን፣ ወታደራዊ ሚዛን ሓይሊ እሱ ይመዛብሉ። ናደው ፍሉይ ዝገብሮ እኮ ኣብ ውሽጢ 26 ዓመት ናይቲ ብረታዊ ቃልሲ ንዕኡ ዝኣምሰለ ወታደራዊ ፍጻሜ ኣይተፈጸመን። ዋላ ፍሽለት ሻድሻይ ወራር፣ ዋላ ፍሽለት ናይ ካልኦት ብኣገዳስነቶምን ብኣበርክቶኦም ነቲ ቃልሲ ኣብ ምቕጻል ዓብዪ ነገር ነይርዎም። ንጸላኢ ብኩሉ ነገር ናይ ምስዓሩ፣ ብሞራል፣ ብኣፅዋር፣ ብሞትን ምምራኽን ናይ ላዕለዎት መኮንናት ሃስያ ዘውረደሉ ግን ናደው ማለት እዩ። ናደው እዝ ጸላኢ ኮነ ካልእ ግዳማዊ ሓይሊ ብዘይተጸበዮ መገዲ ኣብ ውሽጢ 48 ሰዓታት ፈጺሙ ምስ ተደምሰሰ፣ ሓያሎ ተመራመርቲ ታሪኽን ጋዜጠኛታትን ኣብ ታሪኽ ሰውራዊ ቃልስታት ዓለም መዳርግቲ ዘይተረኽቦ ዓወት ክብሉ እዮም ተሰማሚዖምሉ። እቲ ሓደ ከም መዘና ዝጥቀስ ዓወት ቪየትናማውያን ኣንጻር ገዛኢ ሓይሊ ፈረንሳ ኣብ ዴን ቤን ፉ እውን እንተኾነ፣ ብሓያሎ መለክዒታት ክዳረግ ዝኽእል ኣይኮነን። ማለት ዴን ቤን ፉ ኣብ 55 መዓልቲ ክድምሰስ እንከሎ፣ ናደው ኣብ 48 ሰዓታት እዩ ጠፊኡ። ብብዝሒ ሰራዊት እውን እንተኾነ፣ ፈረንሳውያን ኣስታት 6,000፣ ቪየትናማውያን ግን ልዕሊ 50,000 እዮም ነይሮም። ብስፍሓት ከባቢ ናደው 165 ብ90 ኪሎ ሜትር እዩ ተዘርጊሑ ነይሩ። ዴን ቤን ፉ ግን 16 ብ7 ኪሎ ሜትር ስፍሓት እዩ ነይርዎ። ከምቲ ዓወት ዴን ቤን ፉ ንመግዛእቲ ፈረንሳ ኣብ ቪየትናም ከም ዘብቅዕ ዝገበረ፣ ምድምሳስ ናደው እዝ ድማ መግዛእቲ ኢትዮጵያ ኣብ ኤርትራ ከም ዘብቅዕን ናጽነት ኤርትራ ርጉጽ ምዃኑን እዩ ኣበሲሩ። ኣብቲ ዞባ ሰሚዐ ደሃይካ ሰላሊዐ ሓጎስ ልማድካ። ኣብቲ ዞባ ሰሚዐ ደሃይካ ሰላሊዐ ሓጎስ ልማድካ። ድሕሪ ምድምሳስ ናደው እዝ፣ እዝንን ዓይንን ዓለም ተኸፊቱ፣ ጉዳይ ኤርትራ ከም ዛዕባ ተላዒሉ ክዝተየሉ ጀሚሩ። ሓያላን ሃገራት ፈትየን ከይፈተዋ ኣብ ጉዳይ ኤርትራ ናይ ፖሊሲ ለውጢ ከተኣታትዋ ተገዲደን። ታሪኽ ኤርትራ ከም ሓደ ርሱዕ ታሪኽ፣ ከም ሓደ ክለዓል ዘይግብኦ ነገር እዩ ነይሩ። ፍጻሜ ናይ ናደው ምስ መጸ፣ ናደው ምስ ተደምሰሰ ግን ተዓወት ከም ዘይተርፍ፣ ናጽነት ኤርትራ ከም ዘይተርፍስ ርጉጽ ኮይኑ ማለት፣ ድሕሪ ምድምሳስ ናደውስ ንህዝባዊ ግንባር ዝኸልክሎ ሓይሊ የለን ማለት እዩ። ናይ ዓለም ንኤርትራ ጓሲዋ ዝሓልፍ ነበረ። ንጉዳይ ናይ ኤርትራ ንዓወት ናይ ናደው ከም ኣብ ጋዜጣታት ይኹን ኣብ መደበራት ሬድዮ ይኹን ኣብ ቴሌቪዥናት ይኹን ከም ኣርእስቲ ክለዓል ጀሚሩ ማለት እዩ። እዚ ሕጂ ሓደ ዓብዪ ዓወት እዩ። ህልውናኻ ክፈልጥ ጀሚሩ ኣሎ ዓለም ማለት እዩ። ሕቶኻ ክፈልጥ ጀሚሩ ኣሎ። ንሕቶኻ ሕራይ ንብል ክብሎ ሓደ ነገር እዩ። ህልውናኻ ግን ክፈልጥ ጀሚሩ ኣሎ ተዋሓደ እቲ ዓለም ማለት እዩ። The EPLF regards the capture of three Soviet officers in the battle for Afabet as a major advance. They say they haven't decided what to do with them yet and they're still being debriefed. They're not prepared to let us film them at this stage, but it's clear that they're hoping this development will force the Soviet Union to look again at the situation here. ዓወት ግንባር ናቕፋ ማለት ምድምሳስ ናደው እዝ እምበኣር ንወለዶ ዝተርፍ ሓወልቲ ዝሓደገ ሓበን ኤርትራዊ ሓርነታዊ ቃልሲ እዩ። ሒዝካዮ ገፊእካያ ናቕኒቕ። ጎበል ዘይትቑረጽ ሒዝካዮ ገፊእካያ ናቕኒቕ። ጎበል ዘይትቑረጽ ሒዝካዮ ገፊእካያ ናቕኒቕ። ምስክር እያ ክሳድ ዓዲ ሽሩ ናደው ዝተቐብረላ ዓባይ ሕሉ ኣብቲ ዝባን ሰሚዐ ደሃይካ ሰላሊዐ። ዓወት ልማድካ። ምስክር እያ ክሳድ ዓዲ ሽሩ፣ ናደው ዝተቐብረላ ዓባይ ሕሉ፣ ኣብቲ ዝባን ሰሚዕ ዕዳኻይካ ሰላሊዓ፣ ዓወት ልማድካ። ኣብቲ ዝባን ሰሚዕ ዕዳኻይካ ሰላሊዓ፣ ዓወት ልማድካ። ኣብቲ ዝባን ሰሚዕ ዕዳኻይካ ሰላሊዓ፣ ዓወት ልማድካ።